ኤርትራውያን አምባሳደር ኩርዓትና ኢሎም ዝጽውዕዎ መብዛሕትኦም ድማ ቀጻሊ ዝላታን ኢብራሂሞቪች ብምባል ዘድንቕዎ ንፉዕ ተጻዋታይ ኣሌክሳንደር ኢሳቅ እዩ። ኣሌክሳንደር ኢሳቅ ካብ ኤርትራውያን ስደተኛታት ኣብ ሽወደን ከተማ ሶሎና ተወልደ ኮይኑ ሕጂ ኣብ ዓለም ለኸ ደረጃ ደሚቑ ዝርከብ ኮኸብ ተጻዋታይ እዩ። ታሪኹ ካብቶም ብሰንኪ ኩናት ካብ ኤርትራ ተሰዲዶም ኣብ ሽወደን ዝሰፈሩ ወለዱ ዝጅምር እዩ። ኣብ ሽወደን ከም ዝኾነ ስደተኛ እኳ እንተዓበየ ብሰንኪ ዓሌታዊ ጽልኢ ኣብ ቤት ትምህርቲ የጋጥሞ ብዝነበረ ብድሆታት ትምህርቱ ገዲፉ ናብ ስፖርት ከም ዘዘንበለ ይግለጽ እዩ። ኩዕሶ እግሪ ንዕኡ ካብቲ ዓሌታዊ ጸርፊ ምህደሚኡን መግለፂ ብቕዓቱን እዩ ነይሩ። ገና ወዲ 6 ዓመት እንከሎ ኣብ ናይ ከባቢኡ ጋንታ ኤኣይኬ ተጸምቢሩ እዩ። ብዘደንቕ ብቕዓቱ ድማ ገና ብንእሱ ተዓዛቢ ክስሕብ ጀሚሩ እዩ። ኣሌክሳንደር ኢሳቅ ታሪኽ ስድራ ቤቱ ካብቲ ኣብ ኤርትራ ዝነበረ ናይ ሕድሕድ ጎንፅን ህውከትን ንምህዳም ናብ ሽወደን ተሰዲዶም ዝጀመረ እዩ። ወለዱ ካብ ምብራቕ ኣፍሪቃ ተላዒሎም ኣብታ ኣብ ርእሰ ከተማ ሽወደን ዝኾነት ስቶክሆልም ብቐረባ ርሕቐት እትርከብ ሶሎና እተባህለት ከተማ ሰፊሮም እዮም። ኣብ ሽወደን ከም ዝኾነ ስደተኛ ክዓቢ ክኢሉ እዩ። ስድራ ቤቱ እኹል ገንዘብን ንብረትን እንተዘይሃለዎም እኳ ሽወደን ንስደተኛታት ብዘዳለወቶ ናይ ናጻ ትምህርቲ ዕድል ተጠቂሙ ክመሃር ጀሚሩ እዩ። ይኹን እምበር እቶም ስደተኛታት መናእሰይ ምስቶም መዘንኡ ሽወደናውያን ኣብ ዝረኸበሉ እዋን ዓሌታዊ ጸርፍን ጸቕጥን ይበጽሖም ስለ ዝነበረ ብዙሓት ትምህርቶም ከቋርጹ ተገዲዶም እዮም። እዚ ፈተና እዚ ንኣሌክሳንደር እውን ኣጋጢምዎ እዩ። ንሱ ግና ነዚ ጸቕጢ እዚ ናብ ኣዎንታዊ ነገር ብምቕያር ካብቲ ዓሌታዊ ጽልኢ መህደሚ ዝኾነ ስፖርት ኩዕሶ እግሪ መሪጹ እዩ። ገና ቆልዓ ከሎ ዝነበሮ ፍሉይ ተውህቦ ንኹሉ ሰብ የገርም ጸኒሑ እዩ። ኣሌክሳንደር ኣብ 16 ዓመቱ ናይ መጀመርታ ፕሮፌሽናል ጸወትኡ ንጋንታ ኤኣይኬ ተሰሊፉ ኣብ ዝገበረሉ እዋን ናብ ሜዳ ድሕሪ ምእታው ኣብ ውሽጢ 15 ደቂቕ ሽቶ ብምቑጻር ዓቢ ተስፋ ዘለዎ ተጻዋታይ ምዃኑ ኣመስኪሩ እዩ። እዚ ብቕዓቱ ምስቲ ዓቢ ተጻዋታይ ዝላታን ኢብራሂሞቪች ክነጻጸር ገይርዎ እዩ። ብድሕሪዚ ናብ ጀርመን ብምኻድ ንቦርሲያ ዶርትመንድ ብ10 ሚልዮን ፓውንድ እኳ እንተተጸምበረ ኣብኡ ግና እኹል ናይ ጸዋታ ዕድል ኣይረኸበን እዩ። እቲ ሰልጣኒ እምነት ስለ ዘይገበረሉ ናብ ናይ ትሕት ዝበለ ጋንታ ወሪዱ ክጻወት ተገዲዱ እዩ። ድሕሪኡ ድማ ናብ ሆላንድ ንጋንታ ዊልየም ካልኣይ ብልቓሕ ተላኢኹ እዩ። ኣብ ሆላንድ ኣብ 7 ተኸታተልቲ ጸዋታታት ሽቶ ብምቑጻር ዳግማይ ናይ ዓለም ኣቓልቦ ስሒቡ እዩ። ብድሕሪኡ ናብ እስጳኛ ብምኻድ ናብ ሪያል ሶዴድ ተጸምቢሩ እዩ። ኣብኡ ድማ ጽቡቕ ውጽኢት ብምምዝጋብ ንጋንትኡ ናይ እስጳኛ ዋንጫ ክትዓትር ዓቢ እጃም ኣበርኪቱ እዩ። ዝላታን ኢብራሂሞቪች ንሽወደናውያን ናይ ኩሉ ግዜ ጀግኖኦም እዩ። ኣብ ጋንታ ሃገሩ 62 ሽቶታት ዘመዝገበ ኣብ ዓበይቲ ጋንታታት ዓለም ከም ኣያክስ፣ ዩቬንቱስ፣ ባርሴሎና፣ ኤስ ሚላን፣ ፒኤስጂን ማንቸስተር ዩናይትድን ተጻወተ ብሉጽ ተጻዋታይ እዩ። ኣሌክሳንደር ኢሳቅ ምስ ከምዚ ዓይነት ዓቢ ተጻዋታይ ምውድዳሩ ንዕኡ ዓቢ ክብሪ እዩ ነይሩ። ኢሳቅ እውን ነዚ ትጽቢት እዚ ንምምላእ ዓቢ ጻዕሪ ገይሩ እዩ። ኣብ 17 ዓመቱ ንጋንታ ሃገሩ ተሰሊፉ ሽቶ ብምቑጻር ኣብ ታሪኽ ሽወደን ሽቶ ዘመዝገበ ዝነኣሰ ተጻዋታይ ብምባል ሓድሽ ታሪኽ ሰሪሑ እዩ። እዚ ብቕዓቱ ድማ ዓበይቲ ጋንታታት ኤውሮጳ ከም ሊቨርፑልን ሪያል ማድሪድን ክደልይዎ ገይርዎ እዩ። ይኹን እምበር ኣሌክሳንደር ኢሳቅ ምርጭኡ ኣብ ጀርመን እትርከብ ቦርሲያ ዶርትመንድ ገይሩ እዩ። እታ ጋንታ ንኢሳቅ ንኽተፈርም 10 ሚልዮን ፓውንድ ከፊላ እያ። ኣብ ዶርትመንድ ዝነበሮ ጻኒሒት ግና ብድሆታት ዝመልኦ እዩ ነይሩ። ኣብ ቀዳማይ ዓመት ዝኾነ ጸዋታይ ተጻወተን። እቲ ሰልጣኒ እኹል እምነት ስለ ዘይነበሮ ናብ ካልኣይ ጋንታ ወሪዱ ክጻወት ተገዲዱ እዩ። ኣብኡ ብዙሕ ሽቶታት እኳ እንተቑጸረ ናብ ቀዳማይ ጋንታ ክምለስ ኣይከኣለን። ብድሕሪዚ ናብ ሆላንድ ናብ ጋንታ ዊልየም ካልኣይ ብልቓሕ ተላኢኹ ከይዱ ነይሩ እዩ። ኣብዚ ጋንታ እዚ ድማ ብቕዓቱ ከርኢ ክኢሉ እዩ። ኣብ 13 ጸዋታታት 13 ሽቶታት ብምቑጻር ዳግማይ ብዓበይቲ ጋንታታት ተደላይ ክኸውን ገይሩ እዩ። ናይ ኢሳቅ ዓቢ ናይ ስራሕ ዓወት ተመዝገበ ግና ናብ እንግሊዝ ፕሪምየር ሊግ ምስ ተሰጋገረ እዩ። ኒውካስትል ዩናይትድ ንኢሳቅ ንምፍራም 60 ሚልዮን ፓውንድ ብምኽፋል ናይቲ ክለብ ዝለዓለ ናይ ምስግጋር ዋጋ ታሪኽ ሰቢራቶ እያ። ኣብ ኒውካስትል ኣብ 89 ጸዋታታት 54 ሽቶታት ብምቑጻር ነታ ጋንታ ናብ ሻምፒየንስ ሊግ ክትምለስ ሓጊዝዋ እዩ። ሕጂ ድማ ናብ ሊቨርፑል ከም ተሰጋገረ ይሕበር እዩ። ኢሳቅ ንኤርትራውያን መናእሰይ ይከኣል እዩ ዝብል ምልክት ኮይኑዎም እዩ። ብዙሓት ኤርትራውያን ህፃውንቲ ንዕኡ ሪኦም ናብ ኩዕሶ እግሪ ክሰርሑ ተለዓዒሎም እዮም። ድሕሪ ሆላንድ ናብ እስጳኛ ብምኻድ ናብ ሪሶሪድ ተጸምቢሩ እዩ።
أبو أب قدماي عمت 9 شوطات تمزجيبو يو أبت غانتا ناي إسبانيا نغوس وانچا كعتر دما 7 شوطات بموصار عب قده تጻويتو يو أب زقصل عامت ون أب لا ليغا طراي 17 شوطات أوصيرو يو እዚ ብቕዓቱ ድማ ንጋንታ ሃገሩ ሽወደን ወኪሉ ኣብ 2020 ናይ ኣውሮፓ ዋንጫ ክሳተፍ ዕድል ሂብዎ እዩ ኣብኡ እውን ጽቡቕ ብቕዓት ስለ ዘርኣየ ናብታ ብሃብታምነታት ትፍለጥ ናይ እንግሊዝ ጋንታ ኒውካስል ዩናይትድ ብ60 ሚልዮን ፓውንድ ተሰጋጊሩ እዩ እዚ ዋጋ እዚ ኣብ ታሪኽ ኒውካስትል ዝለዓለ ኮይኑ ጸኒሑ እዩ ኣብ ኒውካስትል ድማ ታሪኽ ሰሪሑ እዩ ነዛ ጋንታ ድሕሪ ነዊሕ ዓመታት ናብ ሻምፒየንስ ሊግ ክትምለስ ዓብ ሓገዝ ገይሩ እዩ حجي دما ألكساندر إيساق نابتا عب تاريخ زلوها ليفربول ب225 مليون باوند تساقاقيرو يو إذا مساقاقار زي عب تاريخ إنجليز بريمير ليج حدا كابتوم زعابين يرو إيساق نيرتراوان يكالو يزبل ملكت زخوان انتخون عب يرترا زلوه زاونتي نعور يوم كل عالو زقابريو مساقاقر زلوه فقروون فلوين يرو نابس مرات وعيزو هاقرون ولدون مبزوحو ترايزي كوانس أبو نزركو بروجكتات كوعسو أغري حاجة زيقبر تانيحيو بتوساخي أب سموت تسيما قبرسنا يتكال بمخفات نشود نوعين إرتراوين نحاجة زيو بوغن هابتون نابرون كررن كولو ألكساندر إيساق حج 23 مليون دولار زقمت هابت كم زلوو يزربيو كاب نيوكاستل أب 850 دولار دوموز يركب نيرويو كاب سبونسرشيب نايكي دما أو عمد 2 مليون دولار يركب صانحيو كابو بتوساخون أبرد ستيتن تكنولوجين وفرنا كايديو أب نيوكاستل 4.5 مليون دولار زوت فيلا كمون كبارات مخاين كم أودي S7 رينج روفر مرشيدسن زبالو مكايني وننيو كم ميدا وصعد زلو نابرا دما تحتن سنسرعاتن زلو بمخانو ببزحات تفتاويو مصحفت تاريخن مريحنت من بابن يفتويو أب جزء عرفتو دما تشيسن غولفن نصوات يزوتريو بتوسخن يرترا زلو فقر نمغلاص أب اسمران نزركبو بروجكتات كعسو أغري 500,000 دولار وفر كم زغابرن نبيتسبو أب ستوكولم 1.2 مليون دولار زوص بيت كم زعدغلومن زوص حواريتات يحبريوم ألكساندر إيساق أبزل على نايزنا الدرجة انتهالوون مس بيتسابو خوينو ناي إرترا بهالو مقبي كمقابن كولو زل على حقوس كم السمعو يقلسيو ألكساندر إيساق أبشودن توليدو كوان تعابي مس إرتراوان زلوو سمعتاو متتسارقنا أزيز أبغيو نسو أو علم لخ مدرخ أبستصاوتو اللوان كلو قزا كم إرتراو تولاد متن نتمننت بحابن كم زوكلون إذا دما نبوزحات بسدد زنبرو إرتراوان مناسي عبناي تسفاسنكي كوينوهم كم زلو يقلسيو ألكساندر أم ميدا ترايزي كوانس كم ميدا وصاون بزلو تحتنان سنة مقبارن زفلت سابيو إذا دما كابتا بسدرابيتو زرخبو دودول بحلاو مسارت زمانچو مخانو يحباريو بتوساخت تصواتاي أب التفلالي عبيت غانتات أوروبا كحلفن كولو زقاطمون يقوانقوان بحلن لوطتات بخامي بقلطف كم تلامدون إذا دما نحد بروفيشنال تصواتاي زليوني أمرو بسلات زر مخانو يحباريو ألكساندر أمن نبابرو تكاملن كبرات مخاينن فيلاتاتن ترايزي كوانس نتزرخبو هابتي بخامين مسا عبيت درابيتون نرابحا حبرتسابون كم زوعلو زر بسلاتو زيادة زد النقيو أبس مران زركبو ناشتو تتصاوتي زرايني دقف دليل دما نسو أوشتو زلوو نهاجر فقرن حاليتن مجلسيو بتوسخ ألكساندر أبس تتصاوتو اللوغانتاتات زلو تفلاتن الترايزي كونس اتوم نايت غانتا دقفتاتن نبرت تختمان بزعبا إرتران بهلان كحطو كم زقبرون إذا دما بزي زخوان وقعو سراح كم حدا بهلاون بسادر كوينو نهاجر زلالي يلو من قد مخانو يحباريو ألكساندر إيساق نيرتراوان كاب تتصاواتاي كوعسون نلعلي ناي صنعات ناي سراح فقرن ناي عاوت ملكتن كوينو كم زقصل أمانيو ناي زادن تاريخ هيوتن عاوتن ألكساندر إيساق كابتا ميدا كوعسو زريو كلطافن طبابن نلعلي اتنمننتون نولد ولدو إرتراوانن زحادقو زي هاسساسر زيادة زدنقيو ألكساندر إيساق كاب سدد تلعيلو نابتر زعالم لخزنا كبتسحن كولو نسو وصيت ناي تبرتوع صعري زي حلل تصوارنتن نزمصو عليتاو يخون مياو بدهوتات بتبعت ناي مسغار عقمنيو نسو حجي ابت زلعلنا سبورتاو عواد تسقيلون كلون نتي زعبيو سدرابيتون بهلاو كبرتاتون فاصيمو كام زي رسع زارو خوينيو
እታ ውሽጢ ስድራ ቤቱ ዝረኽቦ ናይ ፍቕርን ሓልዮትን ድጋፍ ሎሚ ንሱን ወለዱ ኣብ ሸወደን ክቡር መንበር ብምዕዳግን ንሃገሩ ኤርትራ ድማ ብተፈላለየ መገዲ ብምድጋፍን እናመለሶ እዩ። ኣሌክሳንደር ንመጻኢ ወለዶታት ኤርትራውያን መናእሰይ ጥራይ ዘይኮነስ ንኹሎም እቶም ኣብ ስደት ኮይኖም ሕልሞም ክውን ንምግባር ዝቃለሱ ወገናት ሃብታም ታሪኽን ድልዱል መንነትን እንተሃሊካ ዝኾነ ይኹን ዓንቀጽ ናብ ዓወት ካብ ምብጻሕ ክዓግተካ ከም ዘይክእል ብተግባር ዘመስከረ ጅግና እዩ። ኣብ ኣስመራ ንዘለዉ ፕሮጀክትታት ኩዕሶ ዘበርከቶ ናይ ፍርቂ ሚልዮን ዶላር ወፍሪ ንሱ ንዓዱ ዘለዎ ናይ ነዊሕ ግዜ ራእይን ሓልዮትን መግለጺ ኮይኑ ጽባሕ ካልኦት ከምኡ ዝበሉ ከዋኽብቲ ንኽፍጠሩ መንገዲ ዝጸርግ እዩ። ኣብ መወዳእታ ኣሌክሳንደር ኢሳቅ ኣብቲ ዝዓበየ ናይ ዓለም ሊግ ክጻወት እንከሎ ስሙ ምስቶም ዓበይቲ ታሪኽ ዝሰርሑ ስፖርተኛታት ተጸዊዑ ጥራይ ተርፍ ዘይኮነስ ኣብ ልቢ ነፍሲ ወከፍ ኤርትራዊ ከም ምልክት ዓወትን ሓበንን ኮይኑ ተቐርጸ ታሪኽ እዩ። ናይ ኣሌክሳንደር ጉዕዞ ገና ቀጻሊ እዩ። እቲ ኣብ ሊቨርፑል ዝጽበዮ ሓድሽ ምዕራፍ ድማ ንዝያዳ ዓወታትን ክብረ ወሰናትን በሪ ዝኸፍት ከም ዝኸውን ትጽቢት ይግበረሉ እዩ። እዚ ኩሉ ክብሪ ድማ ውጽኢት ናይ ተብታሕትና ምንባርን ብትብዓት ምስራሕን ዝብል መምርሒ ህይወቱ እዩ። እሞ ደኣ ንመናእሰይ ዘለዎ ማዕዳ እንታይ ይመስል ዝብል ኣብ ኮመንት ጻሕፉለይ።